ኣቦን ወድን ኣድጎምን። ሓደ እዋን ሓደ ኣቦን ወዱን ምስ ኣድጎም ናብ ዕዳጋ ይኸዱ ነበሩ። እዞም ኣቦን ወድን ኢድ ንኢድ ተተሓሒዞም ጎኒ ጎኒ እቲ ኣድጎም ወጃዕ እናበሉ ናብ ሓደ ዓዲ በጽሑ። ኣብቲ ዓዲ ምስ በጽሑ ድማ እቶም ደቂ ዓዲ በቲ ዝረኣይዎ እናተገረሙ፣ "ኣንታ ክንደይ ዕሽው እዮም እዞም ሰባት? ከመይ ዝበለ ኣድጊ ጎኒ ጎኖም እናኸደስ ንሶም ብእግሮም ይኸዱ? ኣድጊ ደኣ ካብኡ ሓሊፉ ዶ እንታይ ክጠቅም እዩ?" ኢሎም ክዛረቡ ሰምዕዎም። እዞም ኣቦን ወድን ብተግባራቶም ኣዝዮም ሓፈሩ እሞ ካብ ነቐፌታ ከምልጡ ኢሎም እቲ ሰብኣይ ተቓላጢፉ ንወዱ ናብቲ ኣድጊ ሰቒሉ መንገዶም እንደገና ክቕጽሉ ጀመሩ። ነዊሕ ከይከዱ ድማ ናብ ካልእ ዓዲ በጽሑ እሞ ደቂ እቲ ዓዲ ኸኣ፣ "ኣንታ ዝህኩይ ቆልዓ እሞ ርእይዎ፣ ንሱ ብንእሽትኡ ኣብ ኣድጊ ተሰቒሉስ ነዚ ምስኪን ዓቢ ሰብኣይ ብእግሩ የኸይዶ ኣሎ? እንታይ ዓይነት ክብረት ዘይብሉ ውላድ እዩ?" እናበሉ ትሒም ትሒም ክብሉ ሰምዕዎም። በቲ ዝሰምዖ ዘረባ እቲ ቆልዓ ኣዝዩ ጓህየን ሕማቕ ተሰምዖን እሞ፣ "ኣቦ፣ ይቕሬታ፣ ንዓ እስኻ ደይብ፣ እስኻ ትዓቢ፣ ኣነ ንእሽተይ፣ ኣነ ብእግረይ ክኸይድ እየ" ኢሉ ነቦኡ ናብቲ ኣድጊ ሰቐሎ። ንሱ ድማ ጎኒ ጎኖም ብእግሩ ክኸይድ ጀመረ። ከምኡ ኢሎም ድማ ጉዕዞኦም እናቐጸሉ ከለዉ ነባሮ ናይታ ዝበጽሕዋ ካልእ ዓዲ፣ "ኣንታ እንታይ ትርኢት እዩ? እዚ ጠላዕ ሰብኣይ ኣድጊ ተሰቒሉስ ነዚ ንእሽተይ ቆልዓ ብእግሩ የኸይዶ ኣሎ?" ክብሉ ሰምዕዎም። ነቐፌታታት ዝበዝሖም ኣቦን ወድን እንታይ ከም ዝገብሩ ጠፊእዎም ጭንቕ በሉ። ንእሽተይ ድሕሪ ምሕሳብ ግን ጽቡቕ ሓሳብ ኮይኑ ስለ ዝተሰምዖም ነቲ ኣድጊ ክልቲኦም ብሓንሳብ ክስቀልዎ ወሰኑ። ክልቲኦም ኣድጎም ተወጢሖም ኣጠዓዒሞም ቀስ ኢሎም ናብ ጎረቤት ዓዲ በጽሑ። ነባሮ ናይቲ ዓዲ ድማ በቲ ዝረኣይዎ እናሰሓቑን እናተገረሙን፣ "ክልተ ሰባትሲ ኣብ ሓንቲ ኣድጊ ክስቀሉ? ቁሩብ ነታ ኣድጊ ተሓሊላ እንዲኹም? እንታይ ዓይነት ዕሽነት እዩ እዚ?" እናበሉ ከባጭውሎም ጀመሩ። ወዮ ኣቦን ወድን ዓብዪ ጌጋ ጌርና ኢሎም ነቲ ኣድጊ ደንጎጹላ እሞ ብቕጽበት ድሕሪ ምውራድ፣ "እንታይ ደኣ ኢልና ንገብሮ?" ኢሎም ሕርብት በሎም። ንተወሰነ እዋን ድሕሪ ምሕሳብ ነቲ ኩሉ ዝተዋህቦም ነቐፌታታት ኣብ ግምት ብምእታው ኣብ ሓደ ሓሳብ ተሰማምዑ። በቲ ሓሳብ ኣዝዮም ብምሕጓስ፣ "ሕጅስ ንኹሎም ኣፎም ክንዓጽዎም ኢና" ብምባል ተቐላጢፎም ዓንዲ ከናድዩ ጀመሩ። ብድሕሪኡ ድማ ነታ ኣድጊ ናብቲ ዓንዲ ብምእሳር ብየማንን ጸጋምን ኮይኖም ተሰኪሞማ ናብ ዕዳጋ በጽሑ። ኣብቲ ዕዳጋ ዝነበሩ ሰባት በቲ ዘይልሙድ ትርኢት እናሰሓቑ፣ "ኣንታ ሎምስ ገለ ክንርኢ ኢና። ኣብ ክንዲ ኣድጊ ንሰባት ዝስከምሲ ሰባት ንኣድጊ ተሰኪሞሞ ክኸዱ ጀሚሮም። ምስ ኣእምሮኦም የለውን እዚኦም" እናበሉ ከላግጽሎምን ከባጭውሎምን ጀመሩ። ወዮ ኣቦን ወድን ድማ ኩሉ ገሪምዎም እንታይ ከም ዝገብሩ ሕርብት ኢልዎም ጠጠው ኢሎም ተረፉ። እምበኣር ካብዛ ጽንጽዋይ እንታይ ንመሃር? እወ፣ ንኹሉ ሰብ ከሐጉስ ዝፍትን ንዋላ ሓደ ሰብ ከየሐጎሰ እዩ ዝተርፍ እሞ፣ ውሳኔ ኣብ ንወስደሉ ግዜ ኣብ ክንዲ ሰብ ዝበለና ጥራይ ንሰምዕ፣ ጽቡቕን ሕማቕን፣ ከምኡ እውን ኩነታትናን ከባቢናን ኣመዛዚንና ክንውስን እቲ ዝበለጸ እዩ። በሉ፣ ክሳብ ኣብ ዝመጽእ ግዜ ብኻልእ ጽንጽዋይ ንራኸብ። ሰሰናዩ ንዓኹም።